እኛ ፍቅርን ዘይነጽፍ መስዋዕቱን ዝድህዝዝ ወርቃዊ ትሕዝቶ እዩ መስዋዕቲ ሓቀኛ ፍቅሪ ኣብዛ ንነብር ዓለም ብዙሕ ሰብ ብዛዕባ ፍቅሪ ይዛረብ እዩ ሓቀኛ ፍቅሪ እንታይ ማለት እዩ ሓቀኛ ፍቅሪ ማለት ሰማይ ህይወት ብጸልማት ደበና ክሽፈን ከሎ እቲ ማዕበል ፈተና ንመሰረት ህይወትኩም ክወቅዖ ከሎ እቲ ሓደ ዘለዎ መተካእታ ዘይብሉ ፍቅርን ምህላው ዝኸፍሎ መሪር ናይ ሕልናን ናይ ኣካልን መስዋዕት እዩ ሓቀኛ ፍቅሪ ንገዛእ ርእስኻ ሕሊፍካ ብምሃብ ንሓጎስ እቲ ዘፍቅረካ ሰብ ካብ ገዛእ ርእስኻ ንላዕሊ ክትሰርዕ ከለኻ እዩ ዝግለጽ ፍቅሪ ኣዝዩ ሓያልን ከቢድ መስዋዕትን ዝሓትት እዩ በሐቀኛ መንፈስ ተኣሳሰሩ ልበታት ነቲ ዕንቅፋት ብጽንዓት ነቲ ማዕበል ሰጊሮም ነታ ናይ መወዳእታ ዓወት ይበጽሑ ሎሚ ብዛዕባ ክልተ ንጹሃት ልበታት ብልዙብ ቃላትን ብዓሚቕ ናይ ሓቀኛ ፍቅሪ ዝጀመሩ ግን ድማ ብጽንኩር ናይ ህይወት ፈተናን ከቢድ መስዋዕትን ዝተፈተኑ ናይ ሳሮንን ዩኤልን መሪርን መሳጥን ታሪኽ ክነግረኩም እየ ክሳብ መወዳእታ ላይክ ሼር ሳብስክራይብ እናገበርኩም ምሳና ጽንሑ